እዚ ድምፂ ቤት ኢየሱስ ዓለም ለኻዊ ኣገልግሎት እዩ። ሰላም ኣምላኽ ምስ ኩልኹም ይኹን። ኣብ ቀረባን ርሑቕን ኮንኩም መደባትና ትከታተሉ ዘለኹም ክቡራት ህዝቢ ኣምላኽ፣ እዚ ብቤት ኢየሱስ ዓለም ለኻዊ ኣገልግሎት እናተዳለወ ዝቐርበልኩም መንፈሳዊ ናይ ሬድዮ ፕሮግራም እዩ። ሰላም ጎይታናን መድሓኒናን ኢየሱስ ክርስቶስ ምስ ኩላሓትኩም ይኹን። ካብ ርሑቕን ቀረባን ትከታተሉና ዘለኹም ክቡራት ህዝቢ ኣምላኽ ሎሚ ምሳኻትኩም ኮይነ ዝግልገል ሓውኹም ኤፍሬም እየ። ሎሚ 17 ክፍሊ በፂሕና ኣለና። እዚ ኸ ብዛዕባ ስላሴ ዝብል ሕፅር ብዝበለ መንገዲ ክንሪኦ ኢና። ነዚ ከዓኒ መፅሓፍ ቅዱስ እንታይ ይብለና ካብ መፅሓፍ ቅዱስ ጥቕስታት ክህበኩም እየ ማለት እዩ። መንፈስ ቅዱስ ከም ዝረዳእና ክንቀፅል ኢና። ስላሴ ትምህርቲ ስላሴ ካብ እቲ ሓደ ትምህርቲ ክርስትና እዩ። ሰለስተ ኣብ ሓደ ብዛዕባ እዚ መፅሓፍ ቅዱስ እንታይ ይብለና? ኣብ መፅሓፍ ቅዱስ ስላሴ እትብል ቃል በዕላ የላን። ብዛዕባ ስላሴ ዝሕብረና ግን ኣሎ። ትምህርቲ ስላሴ ንሓደ ክርስቲያን መሰረታዊ ትምህርቱ እዩ። ኣምላኽ መን ምዃኑ፣ እንታይ ከም ዝመስል፣ ከመይ ከም ዝዓዮ፣ ከመይ ኢልና ክንቀርቦ ከም ዘሎና ብትምህርቲ ስላሴ ኢና ንርዳእ። ሓድነት ኣምላኽ ወይ ብእንግሊዝኛ the oneness of God ይብልዎ። ኣምላኽ ከም ሓደ ኣምላኽ ምዃኑ ኣብ ብሉይን ሓድሽን ገሊፁ እዩ። ብብሉይን ሓድሽን ከዓ ሓድነት ኣምላኽ ገሊፁ ኣሎ። ሓደ ብሉይ ኪዳን ጽሑፋት ኣብ ዘዳግም 4 ካብ 35 ክሳብ 39 ከምኡን ኣብ ዘዳግም ምዕራፍ 23 ቀዳማይ ሳሙኤል ምዕራፍ 2 ፍቕዲ 2 ካልኣይ ሳሙኤል ምዕራፍ 7 ፍቕዲ 22 መዝሙር ዳዊት 86 ፍቕዲ 10 መዝሙር ዳዊት 83 ፍቕዲ 18 ትንቢት ኢሳያስ ምዕራፍ 44 ፍቕዲ 6 ከምኡን ፍቕዲ 8 ትንቢት ኢሳያስ ምዕራፍ 43 ፍቕዲ 10 ትንቢት ኢሳያስ ምዕራፍ 45 ፍቕዲ 18 ናይ ኣይሁድ እምነት ኣምላኽ ሓደ እዩ ዝብል ነይሩ። እቲ ሓደ እዩ መበሊኦም ካብ ቃል ኣምላኽ ዝተልዓለ እዩ። በቲ ግዜ እቲ ኣብ ዙርያ እስራኤል ዝነብሩ ኣህዛብ ብዙሕ ዝዓይነቶም ኣማልኽቲ የምልኹ ነይሮም። እስራኤል ግና እግዚኣብሔር ሓደ ጥራይ እዩ ትብል ነይራ። ካልኣይ ኣብ ሓድሽ ኪዳን ደሎ ጽሑፋት ኣብ ማሪቆስ 12:29 ቀዳማይ ቆሮንጦስ 8 ፍቕዲ 4 ማሪቆስ 12 ፍቕዲ 32 ከምኡን ኣብ ገላትያ ምዕራፍ 3 ፍቕዲ 20 ኤፌሶን 4 ፍቕዲ 6 ያዕቆብ ምዕራፍ 2 ፍቕዲ 19 ቀዳማይ ጢሞቴዎስ ምዕራፍ 2 ፍቕዲ 5 ከምኡን ቀዳማይ ጢሞቴዎስ ምዕራፍ 1 ፍቕዲ 17 ሓድሽ ኪዳን እውን ኣምላኽ ሓደ ምዃኑ የምህረና። ምስ እምነት ናይ እስራኤል ዝኸይድ እዩ። ኣብዚ ክንርድኦ ዘሎና ኣብ ብሉይ ኮነ ሓድሽ ኪዳን ኣምላኽ ሓደ እዩ ክብል ከሎ እቲ ሓደ ኣባሃህልኡ ብኸመይ እዩ ኢልና እንትሓተትና መልሲ ንረክብ። መጽሓፍ ቅዱስ ንእግዚኣብሔር ኣምላኽ ሓደ ኣምላኽ ክብሎ ከሎ እንኮ ኣምላኽ ቁፅሪ ሓደ ማለቱ ኣይኮነን። እንታይ ደኣ ሓድነቱ ክገልጽ ስለ ዝደለየ እዩ። ኩሉ ግዜ ኣምላኽ ካብ ሓደ ንላዕሊ ከም ዝኾነ መጽሓፍ ቅዱስ ይገልጸልና። መጽሓፍ ቅዱስ ከምቲ ኣምላኽ ሓደ ኢሉ ዘምህረና ኣምላኽ ስሉስ ከም ዝኾነ ከዓ የምህረና። መጽሓፍ ቅዱስ ሓድነት ስላሴ የምህረና። ሕብረት ሰለስተ ኣብ ሓደ ኣምላኽ ግና ብሰለስተ ሰብነት ዝተገለጸ። ኣብ መጽሓፍ ቅዱስ ክልተ ቃላት ኣለዋ ናይ ዕብራይስጥ እዚአን ከዓኒ ያክያድ ወይ እታ ካልአይቲ ከዓ ኢካድ ዝብላየን። እዘን ክልተ ቃላት ያክያድ ብዛዕባ እንኮ ሕብረት ብቁፅሪ ወይ ኣሃዝ ቁፅሪ ሓደ እያ እተመልክት። ኣብ ብሉይ ኪዳን ዳርጋ 12 ግዜ ተጠቒሱ ኣሎ።
ንሓድነት ኣምላኽ ክትገልጽ ኣይትርከብን እያ ንኣብነት ብኸምዚ ተገሊጹ ኣሎ ኣብርሃም ሓደ ወዱ ኢሳቅ ወፈየ ዘፍጥረት 22 ካብ 1 ክሳብ 2 ከም መዝሙር 22 20 ዘካርያስ 12:10 ኤርምያስ 6:26 መሳፍንት 11:34 ተኻለይቲ ቃል ኢካድ ትብል እዚኣ ብዛዕባ ድርብ ወይ ብዙሓት ሓድነት ማለት ካብ ሓደ ንላዕሊ እትጥርንፍ ቃል እያ ንኣብነት ሓደ ጭፍራ ሓደ ህዝቢ ሓደ ብሄር ማለት እዩ ስለዚ ያክያድ ንሓደ ውልቅ ክትመልክት ኮላ ኢካድ ከኣኒ ንጭፍራ ማለት እዩ ኣብ መጽሓፍ ቅዱስ እውን ከምዚ ነንብብ ክልቲኦም ሓደ ይኾኑ ስጋ ዘፍጥረት 2:24 እቲ ህዝቢ ከዓ ከም ሓደ ተኣከበ ኣብ ዝራ 3:1 ሓደ ልቢ ነይሮም ኣብ ቀዳማይ ዜና መዋዕል ምዕራፍ 12:3 እዚ ቃል ኢካድ ኣብ ብሉይ ኪዳን ብዙሕ ሳዕ ትጥቀስ እያ ናይ ድርብ ሕብረት እያ እተመልክት ካብ ሓደ ንላዕሊ ዝኾኑ ሕብረቶም ትገልጽ ብዛዕባ ሓድነት ኣምላኽ እውን እዛ ቃል እያ ተጠቒሳ ዘላ ሕብረት ኣምላኽ ድርባዊ ሕብረት እዩ ኣምላኽ ካብ ዘፍጥረት ጀሚርካ ክሳብ ራእይ ብነጸላ ወይ ቁጽሪ ሓደ ተገሊጹ ኣይፍለጥን ሕብረት ኣምላኽ ኩሉ ግዜ ድርባዊ እዩ ሓደ ብሉይ ኪዳን ኣብ ዘፍጥረት 1 ካብ ፍቕዲ 1 ክሳብ 2 ኣምላኽ ብመጀመርታ መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ ዮሐንስ ምዕራፍ 1 ካብ ፍቕዲ 1 ክሳብ 3 እታ ቃል ኣምላኽ እትብል ኤሎሂም እያ እዛ ቃል ከዓ ድርባዊት እያ ኤል ድርብ እያ እተመልክት ነጸላ ኣይኮነትን ቁጽሪ ከይረቋሐት ድርብነት ኣምላኽ ትነግረና ቁጽሪ ኣይንገር እምበር ኣብ ጽሑፋት ስሉሳዊ ኣምላኽ ከም ዘሎ ብሩህ እዩ እዚ ማለት ኣቦ ወዲ መንፈስ ቅዱስ ነፍሲ ወከፎም ኣብ ፍጥረት ክዋስኡ ንርኢ ዘፍጥረት 1 ካብ ፍቕዲ 26 ክሳብ 27 ኣምላኽ ወይ ኤሎሂም ሕጂ እውን ድርብ ኤሎሂም ማለት ድርብ እያ ተመልክት ንኣዳም ሰብ ገበረ ዘፍጥረት 3:22 ኣምላኽ ወይ ኤሎሂም በለ እነሆ ኣዳም ከም ሓደ ኻባና ጽቡቕን ክፉእን ዝፈልጥ ኮይኑ ኣሎ ዘፍጥረት 11:6 ንመን ክልእኽ መንከ ክኸደልና እዩ ዝብል ድምፂ እግዚኣብሔር ሰማዕኩ ኢሳያስ 6:8 ኩለን እዘን ኣብ ላዕሊ ዝረኣናየን ጥቕስታት ብዛዕባ ድርብነት ኣምላኽ እየን ዝዛረባ እዛ ቃል ናይ ዕብራይስጢ ኮይና ኣብ ብሉይ ኪዳን ብዛዕባ ዘለዓለማዊ ኣምላኽ እያ እትዛረብ ናይ ብሉይ ኪዳን ኣገላልጻ ብዛዕባ ኣምላኽ እያ ኣብ ሓድሽ ክንመጽእ ከለና ኣብ ክንዲ ኤሎሂም እንብል በኣብ ወዲ መንፈስ ቅዱስ ተገሊጹ ኣብ ብሉይ ኪዳን ከዓ ኣብ ኢሳያስ 48:16 ከምዚ ነንብብ ሕጂ እውን እግዚኣብሔር ኣምላኽ ኣቦ ንኣይ ወዲ ማለት እዩ ንመንፈሱን መንፈስ ቅዱስ ማለት እዩ ኣብ ኢሳያስ 20 ኣብ ትንቢት ኢሳያስ ምዕራፍ 61:1 እግዚኣብሔር ቀቢኡኒ እዚ ኣቦዩ መንፈስ ኣምላኽ ኣብ ልዕለይ እዩ እዛ መንፈስ ቅዱስ እዩ ዘርኢ ማለት እዩ ሉቃስ ምዕራፍ 4:18 መዝሙረ ዳዊት ምዕራፍ 110:1 ጎይታ እግዚአብሔር አብ ወይ ዘመልክት ንጎይታይ ንወዲ ዘመልክት ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማናይ ተቐመጥ በሎ ዘፍጥረት 10:9-24 መዝሙር 45:6-7 ዕብራውያን ምዕራፍ 1:8-9 ብሉይ ኪዳን ብዛዕባ ኣቦ ኣብ ኢሳያስ 63:10 ሚልክያስ 2:10
كمون بلوي كدان بزعبا ودي أب مزمور 45-67 من أب مزمور معرف كلته فوق شدشته أب مثالي 34 أب إسياس 7-14 كمون أب إسياس 9-6 بلوي كدان بزعبا منفس قدوس أب زفترة حادة خلته أب إسياس 11 ودا حادة خصاب 3 أب إسياس 48 فوق 10-6 زفترة 6 خصاب 3 إسياس 61 كساب 1 كمون أب إسياس 63 فوق 10 يزاربيو سلازي بلوي كيدان بزعبا أبو ودي منفس قدوس أبزن تقصتات يزاربيو حدش كيدانون بزعبا أبون ودن منفس قدوسن يزاربي زخاني أماتيوس 13 رخوينا أبو كاب سماي كزارب كله ودي كتأمق كله منفس قدوس كم رقبي تمثال كوينو كورد كله نرئي كلا أي حدش كيدان أماتيوس 28 فور 19 بسم أبون ودن منفس قدوسن أتمقوم زبل كالالو ثالثاي أونجيل يوحنس معرف 14 فور 16 أبو تصلوت ودي يسمع ودي ناب أبو يتصلي منفس قدوس كم متصنعنعي يوهب زبل كالون نركب رابع يبقى قدامي كورنثوس معرف 10-4-6 وهبت ببينو إيو منفس جنا حادة إيو ها منفس زبل دلو منفس قدوس مالتيو أجلجلوت ببينو إيو قويتا جنا نسو حادة إيو يبل زخاني ودي زملكت جبر حيلي دما ببينو إيو اتي خاب كله زجبر أملاخ جنا حادة نسو إيو زبل قال نركب أب إفسون اندحرينا معرف كلته فقد 18 ناب أبو ودي بحدا منفس قدوس زبل قالونا لنا كمونا في إفسون 4 فقد 4-6 حدا قويتا زبلون وديو حدا منفس زبلون منفس قدوس يو حدا أملاخ زبلون أبو يو أب كلاي كورنثوس انترينا معرف 10-3 فقد 14 صقا يسوس كريستوس زبلو نوديو زملكت فغري أملاخ قبل كله إن أبو يملكت حبرت منفس قدوس قبل كلها منفس قدوس يزملكت أب قدما يوحنس 5 كفقد 7-8 3 يوم زمسكرو يبل أب رأي معرف 4 فقد 5 هم زبل قالو أب زفان زلو زبلو أبو يزملكت التسوى أجنشل أب قدمي زوفان زبل نودي خملكت كله أب قدمي تزوفان كاشو عت مبرهت يحاوي يندد نبره نساتهم كا شو عت منافست أملاخ يوم زبلون منفس قدوس يملكت مالتي سلازي أب حدش كدان مسمعنا ناي سلاسي تمرتي أزيو بروه زخون امبر سلاسي قدمون اغزيابهر أملاخ أبون ودن منفس قدوسن إيو حجي أون كم أو إيو مالتيو يسوس كريستوس قويتايو قيتا يسوس عزيزو يبارككم እግዚአብሔር አምላኽና ዝተባረኸ ይኹን ናይሎም መዓልቲ 17 ክፍሊ ትምህርትና ብዝያጠጠው ከነበሊና ኣብ ናይ ዝቕፅል 18 ትንሳኤ ምውታን ዝብል ከዓ ብሓፂሩ ክንርኢና ማለት እዩ ክሳብ ሽዑ መንፈስ ቅዱስ ካብኻትኩም ኣይፈለ ተባረኹ